በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ለካቲት ዕለት 25 ቅዱስ መርቆሬዎስ ወርሓዊ በዓል በረከቱ ይሕደረና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳነ አንደበት ኩነኒ አሜን። ለካቲት 25 እንቋዕ ናብ ጻድቅ አቦና ቅዱስ አቡፋናን ቅዱስ እንጦኒ ሐዲስ ሰማዕትን ዓመታዊ ናይ ዕረፍቲ በዓል ብሰላም አብጽሐና አብጽሐኩም አሜን። አባ አቡፋና ዓቢ አባ አቡፋና ኣብ ምድረ ግብፂ ተጋድልኦም ዝፈጸሙ ኣብ መዓልቲ 500 ጊዜ ኣብ ጊዜ ለይቲ ድማ 500 ጊዜ ኣቡነ ዘበሰማያት ዝጽልዩ ዝነበሩ ኣብ 40 መዓልቲ ሓንቲ ጊዜ ጥራይ እኽሊ ዝጥዕሙ ዝነበሩን ሙሉእ ዘመኖም ኣብ በረኻ ብዓቢ ጽሞና ዝፈጸሙ ኣቦ እዮም። እዞም ጻድቕ ብጣዕሚ ዝፍለጡ ካብ ምሕባጡ ዝተለዓለ ብጣዕሚ ግዙፍ ብዝነበረ እግሮም እዩ። እዚ ምኽንያቱ ድማ ስለ ናይ መድኃኔዓለም ፍቕሪ ኣይቅመጥን ኣይድቅስን ኢሎም ን18 ዓመታት ብምቋሞም እዩ። በረኻ ተመሕደረና 18 ዓመት ናይ ሙቋሞም ዜናኸ ከመይ እዩ እንተበልና ሓደ መዓልቲ ኣነ ግን ካብዚ ዓለም ዝፍለዮ መዓስ ይኸውን ክብሉ ሓሰቡ። ብርግጽ እዚ ሓሳብ ብዙሓት ሰባት ክሓስብዎ ይኽእሉ እዮም። ሓሳቡ ጠቓምን ዘይተፈቕደን እዩ። ጠቓሚ ተሓደ ጠቓሚ እዩ ዝበልክዎ ሓደ ሰብ ሞት ከም ዘሎ እንተደኣ ፈሊጡ ወይ ድማ መዓስ እየ ዝመውት ኢሉ እንተሓሲቡ ንስሓ ይኣቱ ንኽፉእ ይገድፍን ተባሂሉ ስለ ዝእመን እዩ። እቲ ካልኣይ ድማ ዘይተፈቕደ እዩ ዝበልክዎ ድማ ብክልተ ምኽንያት እዩ። ይትበሉ ለጌሰም ንጽባሕ ኣይትበሉ ዝብል ኣምላኻዊ ቃል ስለ ዘሎ ሰብ ብፍላይ ዓለማዊ ዝሞተሉ መዓልቲ እንተዝፈልጥ ንሓፂር ጊዜ ሽበራን ጭንቀትን ይበልዖ። ድሓር ድማ ጊዜኡ ምስ ነውሐ ከም ሰብኣትካት ማለት ኣብ ዘመነ ኖህ ከም ዝነበሩ ሰባት ብዙሕ ክዘናግዓሉ ሓጢኣት እሞ ክሰርሕ ንስሓ ከኣትየ ስለ ዝብል ናብቲ ዝቐደመ ነገርና እሞ ንመለስ። ቅዱስ አቡፋና በዚ ናይ ዕረፍቶም ነገር እንዳሓሰቡ ከለው ቅዱስ መልአክ ተገሊጹ ተረፈከ 18 ዓመት ተሪፍካ በሎም። ንሶም ድማ ጎይታይ 18 እንታይ ክብሉ እንተሓተትዎ ከይመለሰሎም ተሰወረ። ካብ ደቂቅ ክሳብ ኢዮቤል ብዙሕ 18ታት ኣለዉ። ንሶም ግን 18 መዓልቲ እዩ ኢሎም ንጎይታ ተመባጽዑ። መብጽዖም ድማ ድሕሪ ሕጂ ኣይቅመጥን ዝብል እዩ። እንዳጸሙ እንዳጸለዩ ን18 ዓመታት ቆሙ። ሞት ኣይመጸን። 18 ሱባኤ ዶ ይኸውን ኢሎም 18 ሱባኤ 126 መዓልታት ቆይሞም ጸለዩ። ሕጂውን ሞት ኣይመጸን። ኣይ 18 ወርሒ ክኸውን ይኽእል እዩ ኢሎም ን18 ኣዋርሕ ንሓደ ዓመትን 6 ወርሕን ቆይሞም ተግሁ። ሕጂውን ሞት ከም ሽታ ማይ ኮይኑ ተረፈ። ኣብዚ ጊዜ ግን ናብ ፈጣሪ ለመኑ። ጎይታዬ ዝበልካኒ እንታይ 18 እዩ? ቅዱስ መልአክ ድማ መጺኡ ኦ አቡፋና ዝተረፈካ 18 ዓመት ስለ ዝኾነ ጽናዕ ኢልዎም ተሰወረ። ልቢ በሉለይሞ ክሳብ ዝመውት ኣይቅመጥን ኢሎም ተመባጺዖም እዮም። እዞም ቅዱስ ገዳማዊ ኣቦ ኣብ ቃሎም ዝጸንዑ ሓቀኛ ክርስቲያን ስለ ዝነበሩ ን18 ዓመታት ተተኺሎም ከም ዓንዲ ቆይሞም ጸለዩ ጾሙ። ንኸምዚ ዝበሉ ቅዱሳን ሊቃውንቲ ሰላም ለከ ጽኑዕ ከም ኣምድ ዘእያን ቀለቅሎ መጎድ ኦ ማዕበል ዓለም ዘየናውጾ ብርቱዕ ዓንዲ ምስጋና ይግብአካ ዝብልዎም። ስለዚ
ስለዚህ ቅዱስ ተጻሐፈ አርኬ ድማ ሰላም ለቁመተ አቡፋና ዘአልቦ ኑታጌ እስከ ተመሰለ እግሩ ከመእግረ ነጌ ይብል ካብ ብዝሒ ሙቃም አካሎም ደቂቁ አጋሮም ናይ ሓርማዝ እግሪ ክሳብ ዝመስል ገዚፉ ስለ ዝነበረ እዩ። በረከተ ማሕደረና አባ አቡፋና ኣብ ዘመኖም ብዙሕ ተኣምራት ሰሪሖም በዛ መዓልቲ እዚኣ ዓረፉ። በረከተ ማሕደረና ብጸሎቶም መድኃኔዓለም ይቅር ይበለልና አሜን። ከምኡውን ቅዱስ እንጦኒ ሐዲስ ሰማዕት ቅዱስ እንጦኒ ብትውልዱ ካብ ሶርያ ዓረባት ክኸውን ከሎ ኣብ ናይ ቅድም ህይወቱ ንክርስቲያን ዘሳድድ ንካህናት ዝቅጥቅጥ ንኣብያተ ክርስቲያናት ድማ ዘቃጽል ነበረ። እግዚአብሔር ብንስሓ ምስ ጸውዐ ግን ቅኑዕን ጻድቅን ምሩጽ ንብረትን ኮይኑ ተረኽበ። ኣብ መጨረሽታ ድማ ድሕሪ ብዙሕ መከራን ሰማዕትነት በቕዐ። ኣምላከ ቅዱሳን ናይ ፈተውቱ ትግሃት ጽንዓት ፍቕርን በረከትን ጽንዓትን ጥንካርን ይዓድለና ካብ ምስትውዓል እውን ኣየትርፈና አሜን። ለካቲት 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ አቡፋና ጻድቅ፣ ቅዱስ እንጦኒ ሐዲስ ሰማዕት፣ ቅዱሳን ሰማዕታት አውሳኒዮስ፣ ፊሊሞናን፣ ሉቅያ ድንግልን፣ ናይ ቅዱስ ጳውሎስ ሐዋርያ ደቂ መዛሙርት፣ ቅዱስ ቶና ዲያቆንን ሰማዕትን፣ ቅዱስ ሚናስ ዘሃገረ ቁስ። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅዱስ ቴክላ ሐዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ዱማዲዮስ ሶርያዊ፣ አቡነ አቢብ አባ ቡላ በረከቶም ይሕደረና አሜን። ከምኡ ድማ ናይ ዕለት 26 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ለካቲት 26 ቅዱስ ሳዶቅ ደቂ ማሕበሩ ምስ ዝኾኑ ምስ 2008 ሰባት ብሰማዕትነት ዓረፈ። ናይ እግዚአብሔር ነቢይ ቅዱስ ሆሴዕ ዕረፍቱ እዩ። ሰማዕት ቅዱስ ሳዶቅ እዚ ቅዱስ ምግባር ሃይማኖቱ ዝጸበቐ ቅኑዕ ክርስቲያን እዩ። ነዚ ዝኸበረ ሳዶቅ ንፀሓይ ክሰግድ ብርህም ዝተብሃለ ናይ ፋርስ ንጉስ አዘዞ። ቅዱስ ሳዶቅ ድማ ነቲ ንፀሓይ ዝፈጠረ ሓቀኛ አምላኽ ዳ እምበር ነዛ እትሪኣ ፍጥረት ዝኾነት ፀሓይ ክሰግድ ካብ ማህፀን አደይ ኣይወፃኹን በሎ። ንጉስ ድማ መሊሱ ነዛ ፀሓይ አምላኽ ዶ ኣለዋዩ ኢሉ ሓተቶ። ቅዱስ ሳዶቅ ድማ ንኩሉ ዓለም ዝፈጠረ ሓቀኛ አምላኽ ክርስቶስ ይበሎ። ንጉስ ድማ ነዚ ምስ ሰምዐ ብጣዕሚ ሓሪቑ ንርእሲ ናይ ቅዱስ ሳዶቅ ብሴፍ መታን ክቆርጽዎ አዘዘ። ዝኸበረ ቅዱስ ሳዶቅ ከዓ ቆይሙ ናብ እግዚአብሔር ምስ ጸለየ ብሴፍ መታን ክቆርጽዎ ንርእሱ ዘንበል አቢሉ ሃቦም። ንሳቶም ድማ ንርእሱ ብሴፍ ቆረጽዎ እሞ ሰማዕትነቱ ብዓወት ፈጸመ። ኣብታ ጊዜ ካብ ሰማይ ብሩህ ብርሃን ናብ ልዕሊኡ ወረደ። ኣብኡ ዝነበሩ ኩሎም ሰባት ከዓ ነቲ ንቅዱስ ሳዶቅ ካብ ሰማይ ዝወረደሉ ብርሃን ርእዮም ንሕና ኩልና እውን በአምላኽ ናይ ቅዱስ ሳዶቅ አሚንና ኢና ክርስቲያን ኢና ኢሎም ዓው ኢሎም መስከሩ። ንጉስ ካብዚ ንላዕሊ ሓሪቑ ንኩሎም ብሴፍ ርእሶም ክቆርጽዎም አዘዘ። እቶም ዝኣመኑን ዝመስከሩን ኩሎም ድማ ተሰይፎም ናይ ሰማዕትነት አኽሊል ኣብ መንግስተ ሰማያት ተቐበሉ። ቁጽሮም ከዓ 2008 ነፍሳት እዮም። ናይ ቅዱስ ሳዶቅ ረድኤት በረከቱ ይሕደረና ብጸሎቱ ይምሓረና አሜን። ከምኡውን ነቢይ ቅዱስ ሆሴዕ ቅዱስ ሆሴዕ ኣብ ይሁዳ ኦዝያን ኢዮአታምን አሃዝን ሕዝቅያስን ነጊሶም ከለዉ ኣብ እስራኤል ከዓ ኢዮሮብዓም ወዲ ዮአስ ነጊሱ ከሎ ትንቢት ዝዛረብ ዝነበረ ነቢይ እዩ። ኣብ ትንቢት ከዓ ድንቂ ነገራት ተዛረበ። ንደቂ እስራኤል ከዓ ስለ ክፍኣቶም ገሰጾም። እግዚአብሔር ድማ ቆጣዓኡ ካብኦም ከም ዘይመልስ ነገሮም። ደጊሙ ድማ ደቂ እስራኤል ቁጽሮም ከም ዘይስፈርን ከም ዘይቆጸርን ሑጻ ባሕሪ እንተኾነ ብዘይካ ውሑዳት ዝተርፍ የለን በለ። ደጊሙ ድማ አህዛብ ዝኾኑ ብእግዚአብሔር ከም ዝኣምኑ ትንቢት ክዛረብ ከሎ ኣነ ወገናተይ ዘይኮኑ ክጽውዖም እየ ንሶም ድማ ክሰምዑኒ እዮም በለ። ነቢይ ሆሴዕ ደጊሙ ስለ ናይ ጎይታና መከራ መስቀልን
بزخبره دمو سلا مدحنا سلا تنسائعو ون كمزي إلو تنبيت تزاربه نسو بمكراؤو تغريفو كدحننا أيو زرحننا دما ناريتا أب كالأيت معلت إيو أب سالسيتي معلت دما دحنا أب كرماؤو كنتسئنا قدوس هوسع تنبيت اندا تزاربه 7 عامات نبيرو أب صبونا شمقلنا وقتي بسلام عرفه رديئت بركتي حدرنا بصلاتو يمحرنا امين لكاتيت 26 ዝخبرو ዓመታዊ ናይ ቅዱሳን በዓላት ቅዱስ ሆሴዕ ነቢ ካብ 12 ደቂቀ ነቢያት ቅዱስ ሳዶቅ ሰማዕት 808 ሰማዕታት ምስ ቅዱስ ሳዶቅ ዝተሰየፉ በረከተ محደረና ወርሓዊ በዓላት ድማ ቅዱስ ቶማስ ሐዋርያ አቡነ ሀብተ ማርያም ጻድቅ አቡነ ኢየሱስ መዓዛ ሐይቅ ቅዱሳን ሰማዕታተ ናግራን አቡነ ሰላማ ከሳቴ ብርሃን ናይ ዕለት 25 ናይ ዕለት 26 ኩሎም ቅዱሳን በረከቶም ይሕደረና አሜን። ከምኡ ድማ ናይ ዕለት 27 ለካቲት ናይ መድኃኔ ዓለም አምላኽና ስንክሳር ንቐጽል በቸርነት ምሕረት አምላኽነት ሰለስተነት ሓድነት ናይ መድኃኔ ዓለም አምላኽና ለውሃቱ ፍቅሩ ምስኩላትና ይኹን አሜን። መድኃኔ ዓለም አምላኽና ይክበር ይመስገን ዘላለም ክብርን ምስጋናን ዘላለም ናዕኻ ይኹን አሜን። ለካቲት 27 እንኳን አብዓቢ ሊቅን ጻድቅን ቅዱስ አንስጣስዮስን አቡነ ዓምደ ስላሴን ዓመታዊ ናይ ዕረፍቲ በዓል በሰላም አብጽሕና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አንስጣስዮስ ሊቅ ቅዱስ አንስጣስዮስ ኣብ 4ይ ክፍለ ዘመን ዝተለዓለ ሶርያዊ ናይ ነገረ መለኮት ሊቅ ገዳማዊ ጻድቅን ናይ መንበረ አንጾኪያ ሊቀ ጳጳሳትን እዩ ነበረ። እዚ ቅዱስ ንርጉም አርዮስ ካብ ዘወገዝዎ 318 ቅዱሳን ሊቃውንቲ ሓደ እዩ። ድሕሪ 5 ዓመታት ብዙሕ ድርሳናት ጽሒፉ ሐዋርያዊ አገልግሎቱ ፈጺሙ ኣብ 330 ዓመተ ምህረት ዓረፈ። ዝዓረፈ ግን አርዮሳውያን ብዘቀረብዎ ክሲ ብሓሶት ተመስኪርዎ ብግፍዒ ተሰዲዱ እዩ። ቅዱስ ዮሐንስ አፈወርቅ ድማ ስለ ውዕለቱ ናይ ውዳሴ ድርሳን ጽሒፉሉ እዩ። በረከቱ ይሕደረና አሜን። ከምኡውን ቅዱስ አቡነ ዓምደ ስላሴ እዞም ዓብይ ጻድቅ ሐዋርያዊ አቦ አቡነ ዓምደ ስላሴ ናይ ትውልድ ሃገሮም ጎጃም ክኸውን ከሎ ዝተወልድሉ ድማ በዚ ዕለት ለካቲት 27 እዩ። እዞም ጻድቅ አቦና ኣብ ናይ አፄ ሱስንዮስ ኣብ 1700 ክፍለ ዘመን ዝነበሩ ገባረ ተአምረኛን ገዳማዊ አቦን እዮም። ለካቲት 16 ምንኩስና ተቀቢሎም ናብ ተጋድሎ አተው። ኣብ ዋልድባ ኣብ ዝነበሩሉ ጊዜ ድማ እመቤትና ኪዳነ ምህረት ለካቲት 16 ከም ትኽበር ከም ዝገበሩ ይንገር። እዞም ጻድቅ ኣብ ካልኦት ገዳማት ዝነበሩ ክኾኑ ከለዉ ስጋብ ሕጂ ግን ረድኤቶም ዝግበረሉ ስሞም ዝጽዋዓሉ ገዳም ግን ማሕበረ ስላሴ ይበሃል። ስለ ጻድቅ አቡነ ዓምደ ስላሴ ካብ ዝንገሩ ታሪኻት ቀዳምነት ዝሕዝ ስለ ተዋህዶ ተጣባቂ ምዃኖም እዩ። ኣብ 1603 ዓመተ ምህረት ጴጥሮስ ወይ ከዓ ፔድሮ ፓኤዝ ዝበሃል ካቶሊካዊ እሾኽ ናብ ሃገርና ኣትዩ ስለ ዝነበረ ንንጉስ ሱስንዮስ ካብ ተዋህዶ አውጽኦም። እዚ ነገር ውሽጢ እንዳበሰለ ጸኒሑ ኣብ 1609 ዓመተ ምህረት በመግላጹ በዓር ራስ ዮልዮስ ስለ ሃይማኖቶም ጠዳ ተዋጊኦም ግንቦት 6 ተሰውኡ። እዚ ነገር ምስ ተሰምዐ ጓል ወዲ ዓብን እሽቶ ከይተመርጸ ኣብ ገጠር ይኹን ኣብ ከተማ ወላ ኣብ ገዳም ዘለው ኩሎም ደቂ ተዋህዶ ክንቀሳቀሱ ጀመሩ። 7 ዓመታት ብኸምዚ ሓሊፉ ኣብ 1616 ዓመተ ምህረት እቲ ግጭት ብግልጽ ተጀመረ። ተዋህዶ ከሓዱ ብዝብል ኣብ መበል ኣብ መዓልቲ ክሳብ 8000 ሰብ ብሰይፍ ተሓረደ። ነዚ ዝገበሩ ድማ አልፎንሱ ሜንዴዝ ንጉስ ሱስንዮስን ካልኦትን ነበሩ። ኣብቲ ጊዜ ካብ ቤተ መንግስቲ በዓል ንግስቲ ወልድ ሰዓላ
ሰበይቲ ስስንዮስ ካብ ጻድቃን አበው ዘርአብሩኽ ዘግሺ ሃራ ድንግል ዘደራ ምእመነ ድንግል ዘጭጌ ዓምደ ስላሴ ዘማህበረ ስላሴ ካብ ቅዱሳን በዓል ፍቅርተ ክርስቶስ ወለተ ጴጥሮስ ወለተ ጳውሎስ እህተ ጴጥሮስ ስለ ሃይማኖቶም ተዋህዶ ጠበቃ ቆይሞም ንህዝቢ መሃሩ መከራ እውን ተቀበሉ። ብዙሓት ኢትዮጵያውያን ናይ መከራ ጽዋዕ ጥዒሞም ንኽብሪ ምስ በቕዑ ናይ እግዚአብሔር ፍርዲ ተገለጸ። ብናይ ጻድቃን በዓል አባ ዓምደ ስላሴ ሓዘን ንጉስ ሓመመ መልሓሱ ተጎልጉሉ ድማ ወፀ። በዚህ ጊዜ አቤቶ ፋሲለደስ ንአባ ዓምደ ስላሴን ንኻልኦት ቅዱሳንን አቦይ አድሑንለይ ተዋህዶ ድማ ትመለስ በሎም። እዞም ጻድቅ ድማ ምስ ብጻቶም ጸልዮም ንንጉስ አድሓንዎ ኣብ ክንደኡ ድማ ነዚ አወጁ። ፋሲል ይንገስ ሃይማኖት ተዋህዶ ይመለስ ናይሮም ሃይማኖት ይፍለስ። ድሕሪኡ ኣብ 1624 ዓመተ ምህረት ፋሲል ምስ ነገሰ አባ ዓምደ ስላሴ ንገዳሞም ብዙሕ ቦታ ሓጺሮም በተጋድሎ ነቢሮም በዚ ዕለት ዓረፉ። አምላከ ቅዱሳን ካብዛ ቅድስቲ ዕለት እምነት ተዋህዶ ንኩልና ክሳብ ፍጻሜ ዘመንና የጽንዓና ካብ በረከተ ቅዱሳን ከዓ ይኽፈለና አሜን። ጸሎቶም በረከቶም ይርዳእና አሜን። ለካቲት 27 ዝኽበሩ ዓመታዊ ናይ ቅዱሳን በዓላት ድማ አባ አንስጣስዮስ ርቱዕ ሃይማኖት ዘአንጾኪያ አባ ዓምደ ስላሴ ወርሓዊ በዓላት ድማ ናይ ጎይታናን አምለኽናን መድኃኒ ዓለም ክርስቶስ በዓለ ስቕለት አቡነ መብዓ ጽዮን ጻድቅ ቅዱስ መቃርስ ናይ ኩሎም መነኮሳት ሓለቓ ቅዱስ ፊቅጦር ሰማዕት ቅዱስ ያዕቆብ ዘጉሙድ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ ቅዱስ ቢፋሞን ጻድቅና ሰማዕት በረከት ናይ ኩሎም ናይ 25 26 27 በረከት ናይ ቅዱሳን ኩሎም ምስኩላትና ይኹን አሜን። ዝወደቀ ዝነጠበ ኩሉ ቃል ኮነ ዜማ ፊደል ኩሉ በአፈ ቅዱሳን ድጓል መላእክት ተአረመሊ አሜን ወአሜን። ወለኩሎም መላእክት ሰማይ ካብ ኩሉ ክፍእ ዘበለ ይሰውረና አምላክ ቅዱሳን ካብ ምስጋና ቅዱሳን አይፍለየና አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትና ሀበኒ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበስረነ ኢታብአነ እግዚኦ ስሙንቶት አላትነነ ወባርሃነ ኩሉ እኩይ መዛይከ ይእቲ መንግሥት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናችሁ ድንግል በስጋችሁ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሎ ጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቅ አዚታ በፍቅር ወልድሽ ኢየሱስ ክርስቶስ ከመይ ይስረልና ጣውነ ተማሐፀና ክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።